إذاعة إرينا، صوت مستقل لإريتريا. ይኣክል ንበል ኩሉና፣ ኩሉና። ንሰላምን ኢና፣ ኩሉና። ይኣክል ንበል ኩሉና፣ ኩሉና። ንሕጊ ንቕዋም ኢና፣ ኩሉና። እዚ ድምፂ ዓለም ለኻዊ ምንቅስቓስ ይኣክል ኤርትራውያን እዩ። እዚ መደብ እዚ ብሓልዮት ዓለም ለኻዊ ምንቅስቓስ ይኣክል ኤርትራውያን ኣብ ራድዮ ኤረና ዝመሓላለፍ ሰሙናዊ መደብ እዩ። ዓለም ለኻዊ ምንቅስቓስ ይኣክል ኤርትራውያን ኣብ ኤርትራ ልዕልና ሕጊ ክነግስን ብቕዋም እትመሓደር ሃገር ክፈጥርን ዝቃለስ ህዝባዊ ምንቅስቓስ እዩ። መደባት ዓለም ለኻዊ ምንቅስቓስ ይኣክል ኣብ ሰሙን ሓደ ግዜ ብሬድዮ፣ ቴሌቪዥንን ብዝተፈላለዩ ማሕበራዊ መራኸቢታትን ይፍኖ። ይኣክል ንበል ኩሉና፣ ኩሉና። ንሰላምን ኢና፣ ኩሉና። ይኣክል ንበል ኩሉና፣ ኩሉና። ንሕጊ ንቕዋም ኢና፣ ኩሉና። ጸልማትና ክቕንጠጥ ኣብ ውራይና ንዕጠቕ። ኣብዚ እዋን እዚ ብዘይካ ስልጣን፣ ሰብኣዊ ህልቂት፣ ምምዝባል ሰላማዊ ህዝቢ፣ ድኽነትን ስደትን፣ ሰላምን ሰናይ ጉርብትናን ዘይብህጉ ውልቀ መለኽቲ መራሕቲ ኤርትራን ኢትዮጵያን ብቐጻሊ ኣዋጅ ኩናት የጋውሑ ኣለዉ። ጉጅለ ህግደፍ ድማ ንዘይሕጋዊ ዋንነት ኣፍ ደገ ባሕርን ንዘይሓላፍነታዊ ዕንደራ ኩናትን ሰልፊ ብልጽግና ኢትዮጵያ መዝሚዙ፣ ህዝቢ ኤርትራ ንኻልእ ኩናትን ህልቂትን ክዳሎ ጎስጓስ የካይድ ኣሎ። ወዮ ደኣ ጉጅለ ህግደፍ ንህዝብና ብሓይሊ ጨፍሊቑ ይገዝእ ሃልዩ እምበር፣ ውልቀ መላኺ ኢሳያስ ድሕሪ መፋርቕ 2018 ምስ መራሒ ኢትዮጵያ ኣብይ ኣሕመድ ዝፈጸሞ መኣዝኑ ዝሰሓተ ውልቃዊ ዕርክነትን ዝሃቦ ናይ ጥልመትን ንልኡላውነትና ኣብ ዋጋ ዕዳጋ ዘእቱ መግለጺታትን ንናይዚ እዋን ዝዕብዳን ዋንነት ባሕሪ ሰልፊ ብልጽግና ዘተባብዕ እዩ። ሕዱር ጸገም ህዝቢ ኤርትራ ምስ ጎረቤት ዘይናቶም መኣዲ ክበልዑ ዝደልዩ ገዛእቲ ኢትዮጵያ ስለ ዝሰፈረ ጥራይ ኣይኮነን። ብቐንዱ ኣብ ኤርትራ ብቕዋም ዝምእዘዝን ረብሓ ዘቐድምን መንግስቲ ወይ ምምሕዳር ስለ ዘየለ እዩ። ጉጅለ ህግደፍ ህዝቢ ኤርትራ ኣብ ክንዲ ኣብታ ረዚን መስዋእቲ ዝኸፈለላ ሃገሩ ብሰላም ህይወቱ ዝመርሕን ምስ ጎረባብቱ ብምትሕግጋዝን ሕድሕድ ምክብባርን ዝነብርን ኣብ ዘየዕርፍ ኩናትን ስግኣት ጸጥታን ከም ዝሳቐ ኮይኑ፣ ኣብ ዝሓለፈ ልዕሊ 34 ዓመታት ኤርትራዊ ቀዳማይ ጸላኢኡ እቲ ብድኽነትን ስደትን ሓሚስዎ ዘሎ ቀይዲ በተኽን ጽምኣት ደምን ዘለዎ ጉጅለ ህግደፍ ምዃኑ ብዕሊ ክግንዘብን ወጊድ ክብሎን እዩ ዝግብኦ። እንተኾነ ዝዓበየ ክፋል ህዝቢ ኤርትራ ፍትሒ ሓሪምዎ፣ ገለ ውሑዳት ድማ ብቁንጣሮ ረብሓ እንታይ ገደሰንን ጉድለትን ንቕሓትን ከቢድ ሕማም ጸይሩን ሰብኣዊ መሰሉ ተጋሂሱን ይነብር ኣሎ። ብፍላይ ኣብ ስደት ተበታቲኑ ዘሎ ኤርትራዊ ማእለያ ዘይብሉ መስገደል ሰጊሩን ኣብ ጉዕዞኡ ህይወት ወገኑ ከፊሉን ንዘይሕጋውያን ነጋዶ ሰብ ኣሽሓት ገንዘብ ተዓድዩን ክነሱ ብደጋፍን ተቃዋምን ከብድን ሕቖን ክኸውን ንቐታሊኡ ህግደፍ ክናፍቕን ስቕታ ክመርጽን እንከሎ ዘስደምም እዩ። ኤርትራውያን ነዚ መወዳእታ ዘይብሉ ስደት፣ ምሕያርን ምጭዋይን፣ ግዱድ ሃገራዊ ኣገልግሎትን ደሞዝ ዘይክፈሎ ሽቕለትን ድኽነትን ውርደትን ከብቅዕ፣ ሕጂ እውን እታ እንኮ ፍታሕ ኣብ ኢድና ዘላ ኮይና፣ ንጉጅለ ህግደፍ ምእላይን ህዝቢ ዝማእከሉ ፍትሓዊ ምምሕዳር ምትካልን እዩ። ሽዑ ኢና ኤርትራውያን እታ ዝተወለድናላን ካብ ባዕዳዊ መግዛእቲ ኢትዮጵያ ሓራ ንምግባራ ዋጋ ዝኸፈልናላን ሃገርና ህግደፍ ኣብ ዘይብሉ ብማዕርነትን ክብረትን ኣንቀባሪርና ንነብረላ። ኣብ ታሪኽና እቲ ውልቀ መላኺ ኢሳያስ ኣብ ሓምለ 2018 ምስ ኣብይ ኣሕመድ ዝኣሰሮ ዘይቅዱስ ቃል ኪዳን ዝሃቦ ወግዓዊ መግለጺ፣ ንልኡላውነትናን ናጽነትናን ዝኸፈልናዮ ከቢድ ዋጋን ዝኽሕድን ዘቋሽሽን እዩ። ንህዝቢ ኤርትራ ፍሽኽታን ክብረትን ኣርእይዎ ዘይፈልጥ ውልቀ መላኺ ኢሳያስ፣ ኣይከሰርናን ኣይጠፍኣናን፣ ንብረትና ብምልኡ መሊስናዮ ኢና፣ ህዝቢ ኤርትራን ኢትዮጵያን ክልተ ህዝቢ እዩ ዝብል ድሕሪ ሕጂ ነቲ ሓቂ ዘይፈልጥ እዩ። ዶክተር ኣብይ ኣሕመድ፣ ዝኾነ ዝግበር ነገር እንተሎ ወኪል ንስኻ ኢኻ፣ ዝደለኻዮ ክትገብር ሓላፍነት ሂበካ ኣለኹ ዝብሉ ናይ ጥልመት መደረታት ክትሰምዕ ንኽትኣምኖ ይኸብደካ። ውልቀ መላኺ ኢሳያስ ክሳብ ዘሎ፣ ነቲ መዘና ኣልቦ መስዋእቲ ዝኸፈለ ኤርትራዊ ክሳብ ፈጺሙ ዝጸንትን ሃገር ኣልቦ ዝኸውንን ድሕር ኣይብልን እዩ። ጉጅለ ህግደፍ ነቲ ኣብ 2020 ኣብ ክልል ትግራይ ዝተወልዐ ኲናት ተሳትፎኡን ምስ ሰልፊ ብልጽግና ምሽራኹን ንምኽሓድ፣ ወያነ ሚሳይል ስለ ዝተኮሰ ነብሰይ ንምክልኻል ተገዲደ ኣትየ፣ ካብ ዶባተይ ኣይሓለፍኩን፣ ኣብ ኲናት ትግራይ ኣይኣተኹን፣ ኢትዮጵያ እናተበታተነት ኣእዳውና ኣጣሚርና ኣይንዕዘብን ዝብሉ ናይ ሓሶትን ምትላልን መግለጺታት ክህብ ድሕሪ ምጽናሕ፣ ኣብ መወዳእትኡ ብዕድመ መንግስቲ ኢትዮጵያ ሰራዊቱ ኣብ ኲናት ትግራይ ከም ዘእተወን ተመስጊኑ ከም ዝወጸን ብወግዒ ገሊጹን ተኣሚኑን እዩ። ተሳትፎ ሰራዊት ኤርትራ ኣብ ኲናት ትግራይ፣ ወላ እኳ ሎኽመኛ ጉጅለ ህግደፍ ሓንሳብ ኣሉ ቀጣን ካልእ እዋን ድማ ዶባትና ኢና ውሒስና ብምባል ከደናግር ይፈትን እምበር፣ ኣብ ኲናት ትግራይ ዝኣተዉ ሰራዊት ኤርትራ ብሬድዮ ርክብ ንሓድሕዶም ዘካየድዎ ዝነብሩ ዝርርብ፣ ዝተማረኹ ወተሃደራት ኤርትራ፣ ኣዘዝቲ ሰራዊት ኤርትራ ብዕሊ ዝሃብዎ ቃለ መጠይቕን ካልእ መርትዖታትን ስለ ዝነበረ፣ ጉጅለ ህግደፍ ንነብሱ ጥራይ እዩ ቀሺሹ። ጉጅለ ህግደፍ ዕድመ ሰልፊ ብልጽግና ንምኽባርን ሕልምታቱ ንምርዋይን ኤርትራውያን ኣብ ዘይምልከቶም ኲናት ጠቢሱ፣ ኣደዳ ሞት፣ ስንክልናን ምምራኽን ዝኽትምናን ኮይኖም። ክሳብ ሕጂ ብዛዕባ ኣብ ኲናት ኢትዮጵያ ዝጠፍኡ ኤርትራውያን ወተሃደራትን መዓንጣ ዘይቆጸሩ ኣባላት ሃገራዊ ኣገልግሎትን ሕልፈቶም ንስድራ ቤቶም ብወግዒ ኣይተሓበረን። ምናልባት ጉጅለ ህግደፍ ህዝቢ ኤርትራ ብዘይፈልጦ ዕድመ ሰልፊ ብልጽግና ንምስታፍ ከም ዕድመ ኣጽሒፍዎም ስለ ዝኾነ፣ ተሓቢኡ ኣብ ተስካሮም ተሳቲፉን ጋር ነብሲ ተቐቢሉን ይኸውን። ኣብ ኲናት ትግራይ ደቁ ዝሰኣነ ህዝቢ ኤርትራ ግን ክሳብ ሎሚ ከብዱ ሓቒፉ ሞትን ሕየትን ደቁ ይጽበ ኣሎ። ከምቲ ንሰብ ብዙሕ ኣይትንኣዶ፣ ምስ ተጻላእካ ምጽራፉ ከይከብደካ ዝበሃል፣ እቲ ኣብ 2018 ዝጀመረ ፍቕሪ ውልቀ መላኺ ኢሳያስን ኣብይ ኣሕመድን ክሳብ 2022 ንሓድሕዶም ዝተወዳደስዎን ዘካየድዎ ርክባትን ብዙሕ ተዘሚሩሉን ተሳዕሲዕሉን ስለ ዝነበረ፣ ኣብዚ እዋንዚ ክልቲኦም ከብድን ሕቖን ምስ ኮኑ ብጽልኢ ክትክእዎ ኣጊምዎም ኣሎ። ውልቀ መላኺ ኢሳያስ ኣብ ዝሓለፈ 34 ዓመታት ሓድነትና ዘሪጉ ገማሚዑና፣ ንመሰልና ከይንጣበቕ ኣርዒዱና፣ ሃገርና ኣዕንይዋ፣ ፍትሒ ዝጠለቡ ዜጋታትና ትሕቲ መሬት ኣስፊሩን ንዓመታት ሓይሩን፣ ክብርታትና ኣህሲስዎን ጀሊሕዎን ናብ ስደት ሃጽ ከም ንብል ስለ ዝገበረናን፣ ዝደለዮ ሕልምታቱ ተግቢሩን ተዓዊቱን እዩ እንተተባህለ ምግናን ኣይኮነን። ስለዚ ኤርትራውያን፣ ከምቲ ሕማቕ ብዕራይ ምስ ኣባጊዕ ይኹብኮብ፣ ሕማቕ ሰብኣይ ምስ እንዳሕምኡ ይእከብ ዝበሃል፣ ብሕመቕናን ኣንጻር ቀዳማይ ጸላኢ ብዘይምጥርናፍናን ቅኑዕን ንጹርን ዕላማ ብዘይምንዳፍናን፣ ህላወናን መጻኢ ዕድልናን ኣብ ሓደጋ ከም ዘሎ ተገንዚብና፣ ንድሕነትናን ቅልጡፍ ስጉምቲ ንውሰድ። ንቓሕ ኣታ ህዝቢ! ብስም ጽምዶ ሰላም ዝሽቅጡ፣ ስማ እምበር ግብራ ዘይፈልጡ፣ ህዝብና ኣታሊሎም ደም ደቁ ዝመጡ፣ መንእሰያትና ኣበይ ተሰዊሮም ኢልካዮም ዘጽቅጡ፣ ኲናት ተኺሎም ኣብ ስልጣን ዝኹየጡ፣ ኣይዘከርካን ዲኻ ክብሉኻ ተደሚርና፣ ሰላም ኢሎም ድግስ ምስ ብልጽግና። ሽዋ ኣስመራ ክመላለስ ኣራግጽ ኣጥፊኡና፣ ህልቂት ክፍጽሙ ፍሕሶ ክፍሕሱልና፣ ቅንይ ቢሎም ኩናት ፈንዮሙልና። ትግራይ ንምጥፋእ ደቅና ከፊልና፣ ዕሸላት ደቅና እወ ኣብ ዘይምልከተና። ድሮ ተረሲዑ ወየ ድግስ ሆይ ሆይታ፣ ምድማር ህግደፍ ምስ ብልጽግና ኣብ ኢዳ ሓውያታ። ፍቕሪ 2018 ብልጭ ኢላ ህልም ከምዛ ማሕታ። ካብ ሰላም ዘይረብሕ ናይ ሃገርና ሽፍታ፣ ዘይቅዱስ ድማሮ ከይተወልደት ሞይታ። ምስ ኣብይ ተደሚሩ ንትግራይ ዝወፈረ፣ ኮርመናዕ ኣውሪዱ ዕሸላት ዘባህረረ፣ ኣይኣተኹን ኢሉ ከምዛ ዘይወረረ፣ ምሩኻት ዝኸሓደ፣ ምዉታት ዘይነገረ፣ ኣዴታቶም ከይቀብጻ ሓዲግ መዲግ ዝገበረ፣ ንስልጣን ዝምነ ህዝቢ እናጠዓሞ ዕረ። እሞ ሕጂ ኸ ደኣ እንታይ ተረኽበ? ዳግም ተኣምንዎ። ድምር ብልጽግናን ህግደፍን ህዝብታትና ኣጽኒትዎ። ከይሓፈረ ምስ ህወሓት መጺኡ እኳ ንልብኻ ፈሊጥዎ። ድሮ ተረሲዑ ትማል ትግራይ ኣትዩ ጨፍጪፍዎ። ብስም ሰላም ጽምዶ ንዝተረፈ ከጽንትዎ። ስልጣኖም ከጣጥሑ መንእሰይ ንሞት ክፈርድዎ። ኣታ ህዝቢ ኣይትታለል ንቓሕ፣ ንናይ ሓቂ ሰላም ደኣ መን ጸሊእዎ? ብስም ሰላም ጽምዶ ዝተረፈ ክጽንትዎ፣ ስልጣኖም ከጣጥሑ መንእሰይ ንሞት ክፈርድዎ። ኣታ ህዝቢ ኣይትታለል ንቓሕ፣ ንናይ ሓቂ ሰላም ደኣ መን ጸሊእዎ? ዓለም ለኻዊ ይኣክል ኤርትራውያን፣ ህዝባውነት፣ ጽምዶ፣ ሓደ ጸላኢ። ይኣክል ንበል ኩሉና፣ ኩሉና፣ ንሰላምን ኢና፣ ኩሉና፣ ይኣክል ንበል ኩሉና፣ ኩሉና፣ ሕግን ቅዋም ኢና፣ ኩሉና። ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ።